سلام سلام كما يوعلكم أبسان دي نغلقهم نلوم معاد قاب حسب زبالة بسعبا سابورت ريزيستانس ترند لاين في فيديو لكم مسيالهم سنتايو كما يقرنا هنا سابورت ريزيستانس ويدما ترند لاين ماركت الرخوة كمول انت عين التقميز اللوهم كسابورت ريزيستانس ترند لاين أنا دما سابورت ريزيستانس ترند لاين لك ماركت يقرنا يمكن عين بدات كنترولنا يقولوا بحسب زبالة كريتهم الاثنين ناس قدمت سابورت ريزيستانس كم تلفون مريتن ودما فلور جرنا كلوستون نغلينا سلازي عبنت حالتي شو ندحر أبزي باوست جرنا أبزي بس حياة ملس أمزلنا بنت يا سلازي بك the same story apply market كاب سابورت كاب ريزيستانس كاب ريزيستانس كاب سابورت نابلي ماركت زنكاس ناس كساب جي كنتي قدمنا زولنا ناي شو باونس جبرا خلنا كابلو فان كتحل فايت خلنا بكل جزء كامريت كتحل فايت خلنا ماركت حايلنا وستخخيت كله نتسابورت بريجر وان تحت يقيد ما نتريزيستانس بريجر وان لعنا يمكن كله سلازي إذا سابورت ريزيستانس لعنا لك عند مارك جيرنا حزنايو هذاك نتي سابورت بريجر وان تحت يقيد كله نسل معتو نزل ريزيستانس بريجر وان لعنا يقيد كله باي عطو مالتي ስለዚ سابورت ريزيستانس نحن بلك ماركت مقبار نابيناي دايركشن كم نعطو سيل دينا نعطو ولا نباي تخيلو كنفلت نخيلنا مالتي فورس عبد غزل الفيديو كان حجلكم كمسيه from روحتك انما لهم نعطو نحجقن بخليلو نحنا سابورت ودما ريزيستانس معهم ماركت ريسبكت يقبرن يقولوا سابورت نباي بوزيشن نحز اب ريزيستانس كان سيل بوزيشن نحز مالتي ስለዚህ ልክ سابورت ريزيستانس ترند لاين معنا عيننا نطرح ماركت مش بصراحه ماركت نقبره سو ميجرنا هنا سابورت ريزيستانس ترند لاين معنا مارك نقبره حبيرنا نرى براكتيكالي ابز تشارت ابنت ابزي نرى زلنا تشارت ناي يو اس دي زار يو اس دي ناي ساوث افريكا مالتي ابزن دحري انيا حدا سابورت وحدا ريزيستانس وحدا ترند لاين valid يكونوا لهم نحرقنا valid support valid resistance valid trend line يكونوا لهم نحرقنا كاب كلتن اللي على التاج كلتن كأول العلن تاج كله فلان وانا trend line بحر كاب كلتن اللي عليه تاج زي جيرو valid أيقونن كاب support و resistance ده كأقومه كاب كلتن اللي عليه تي market ويتي لقى بتومناتو كاندل جيرو داتا نحر تاج زي جيرو valid أيقونن ማለት ስለዚህ በአይን እናርግና ትረንድ ላይን ቫሊድ ኣይኮነን ተጨመርተ ኣብዝላትና ኣብዝትላላትና ናይ ትረንድ ላይን ንኣብነት ናይዚ ማርኬት እንድሕሪና እዚአን ፖይንት እዚአን ንረኽቦ ስለዚ ንባዕላ እዚኣ ትረንድ ላይን እዚኣ እንድሕሪና ሓደ ክልተ ሰለስተ ከምኡውን ኣርባዕተ ግዜ እዚ ማርኬት እዚ ነዚኣ تنكفوها ስለዚህ እንታይ ረኺብና ኣለና ንሕና ሓደ ቫሊድ ዝኾነ ትረንድ ላይን ረኺብና ኣለና እንድሕሪናዮ ማርኬት ፍሎው ልክዕ ምስ ትረንድ ፍሎው እናገበረ ንላዕሊ ይኸይድ ነይሩ ክሳብ መወዳእቱ ነቲ ትረንድ ላይን ብሬክ ይገብሩ ስለዚ ትረንድ ላይን ንዓና እንታይ ይህበና ኣሎ ዳይሬክሽን ማርኬት ናበዩ ዝኸይድ ናበዩ ፍሎው ዝገብር ዘሎ ልክዕ እዚ ከም ሓደ ስትሪም ወይ ድማ ሓደ ሪቨር ጌርና ክንምስሎ ንኽእል ኢና ናበይ ዝውሕዝ ዘሎ ስለዚ ዋሕዚ ናይ ዕዳጋ ዋሕዚ ናይ ማርኬት የርእየና ኣሎ ትረንድ ላይን ማለት እዩ ስለዚ ማርኬት ክሳብ ነዚኣ ትረንድ ላይን እዚኣ ንሕና ብሬክ ዘይገበራ ልክዕ ንባይ ወይ ድማ ሓይሊ ናይ ቫይረስ ላዕሊ ፍሎው ገብር ከም ዘሎ የርእየና ማለት እዩ ኣብ መወዳእትኡ እዚ ትረንድ ላይን እዚ ብሬክ እንድሕር ጌርና ግን ንሕና ክንጥንቀቕ ኣለና እንታይ ይብለና ኣሎ ወርኒን ይህበና ኣሎ ማርኬት ዳይሬክሽን ናቱ ወይ ድማ ናቱ ዝኸዶ ፍሎው ዝገብሮ ይቕይር ከም ዘሎ ስለምንታይ ይቕይር ኣሎ ብዙሕ
ريزيست ዝገብር ወይ ድማ ብዙሕ ሬዚስታንስ ስለ ዝረኸቦ ብዙሕ ሴል ዝብል ስለ ዝረኸቦ እዚ ማርኬት እዚ ዳይሬክሽን ይቕይር ከም ዘሎ ይሕብረና ካልእ መንገዲ እውን ብከመይ ክንምስሎ ንኽእል ኢና ኣብዚ ምስ በፅሐ ብዙሕ ሳፕላይ ኮይኑሎ ብዙሕ ሳፕላይ ኮይኑሎ ከረንሲ ጠለብ ግን ክረክብ ኣይከኣልን ስለዚ ጠለብ እንድሕር ዘይረኺቡ ሓደ ዕዳጋ ከዓ ጠለብ እንድሕር ዘይረኺቡ እንታይ ክኸውን ቅድም ዋግኡ ክጎድል እዩ ስለዚ እዚ ማርኬት እዚ ከዓ ይጎድል ከም ዘሎ የርእየና ማለት እዩ ሕጂ ከዓ ኮኔክት ክንገብር ኢና ንሕና ሳፖርት ወይ ድማ ንሕና ረዚስታንስ ኣብዚ እንድሕር ርኢናዮ ኣብዚ ኣለና ታች ኣብዚ ኣለና ግድን ኣይኮነን ስትሬት ላይን ክኸውን ኣብ ሰፖርት ጥራሕ ኤርያ ኢና ማርክ ንገብር ናይ ተወሰነ ጋፕ ዘለዎ ግን ብሓፈሻ ብዙሕ ግዜ ኣብቲ ከባቢ ዝመፀ ማርኬት ዝበፅሖ ንዑ ኢና ከም ናህና ሰፖርት ወይ ከም ናህና ረዚስታንስ ጌርና ነፅድቆ ማለት እዩ ስለዚ እዚ እንድሕር ርኢናዮ ከዓ ልክዕ ናህና ሰፖርት ኣብዚ ረኺብና ኣለና ማለት እዩ ናህና ትረንድ ላይን ኣብዚ ረኺብና ኣለና ኣብዚ እውን ናህና ሰፖርት ረኺብና ኣለና ኣብዚ እንድሕር ርኢናዮ ከዓ እቲ ማርኬት ዝተመለሰሉ ወይ እቲ ማርኬት ሪጀክት ዝኾነሉ ከዓ ናህና ረዚስታንስ ከዓ ኣብዚ ረኺብና ኣለና ማለት እዩ ስለዚ እንታይ ኢና ክንገብር እዚ ማርኬት እዚ ልክዕ ከምዚ ጌርና ማርክ ምስ ገበርናዮ ማርኬት ኣብዚ ረዚስታንስ ምስ በፅሐ ንሴል ፖዚሽን ንኣቱ ኣብዚ ረዚስታንስ ኣብ ሰፖርት ምስ በፅሐ ከዓ ንባይ ክንኣቱ ኢና ስለምንታይ ባይ ንብሎ ስለምንታይ ሴል ንብሎ ከምቲ ቀዲመ ዝሓበርኩ ኔክስት ቪድዮ ክንዳልወሉ ኔክስት ዊክ ሕጂ ግን ከምዚ ጌርና እቲ ንሕና ዞን ብቐሊሉ ማርክ ክንገብሮ ንኽእል ማለት እዩ ድሕሪኡ ግን ከምቲ ዝበልናዮ ሰፖርት ንሕና እንድሕር ፕራይስ ብቐሊል ብሬክ ጌርና ንዑ ንሕና ከዓ ዳይሬክሽን ንሕና ሴል ንስኹም resistance ንሕና ብሬክ እንድሕር ጌርና ካብ ፕራይስ ምስቶም ባየርስ ምስኦም ንሕና ዳይሬክሽን ንሕዝ ማለት እዩ ቅልል ዝበለ ግን ከምዚ ጌርና ንሕና ሰፖርት resistance ከነዳሉ ንኽእል ማለት እዩ ብዙሕ ኤግዛምፕል ክንርኢና ካልእ ዝኾነ ኤግዛምፕል ዋላ ነዚ ንወስድ ንኽእል ኢና ኣብዚ እንድሕር ርኢናዮ እዚ ማርኬት እዚ ንኣብነት እዚ ለሚዕሉ ስለዚ ትረንድ ላይን ናህና ኣብዚ እንድሕር ርኢናዮ ከምቲ ቀዲምና ዝበልናዮ ማለት እዩ ኣብ ክንደይ እዚ ማርኬት እዚ ንላዕሊ ይኸይድ ከም ዝነበረ ወይ ድማ ኣብ ናይ ባይ ፍሎው ከም ዝነበረ ኣብዚ ጀሚርና 1 2 3 4 እዚ ኩሉ ታች እዚ እዚ ማርኬት እዚ እንድሕር ርኢናዮ ብሬክ ክገብሮ ይከኣለን ነዚ ትረንድ ላይን እዚ ኣንስቲ ኩሉ እዚ ንላዕሊ ንባይ ይኸይድ ነይሩ መወዳእቱ ግን ዳይሬክሽን ናቱ ወይ ድማ ፍሎው ይቕይር ከም ዘሎ ኣብዚ እቲ ትረንድ ላይን ናህና ብሬክ ጌርልና ትረንድ ላይን ናህና ብሬክ ምስ ኮነ ከዓ ማርኬት ናበይ ይኸይድ ኢልና ንሴል ዳይሬክሽን ይሕዝ ስለዚ ኣብዚ ከለና ከዓ ንሕና ሰፖርት ከነዳሉ ኢና ሰፖርት ሓደ ኤርያ ጥራሕ ኣይኮነን ብዙሕ እቲ ማርኬት ብሬክ ዝገበሮ ሰፖርት ናብ ሬዚስታንስ ይቕየር እቲ ማርኬት ብሬክ ዝገበሮ ብላዕሊ ሬዚስታንስ ከዓ ናብ ሰፖርት ከም ዝቕየሩን ክንፈልጥ ይኽእል ኣለና ፊክስድ ኣይኮነን ሰፖርት ሬዚስታንስ ሓንቲ ሳብ ምስ ሓዝክዮ ፊክስ ኣይኮነን ማርኬት ንዕኡም ብሬክ ገይርዎ ምስ ከደ ካልእ ሰፖርት ካልእ ሬዚስታንስ እናፈጠረ ይጥፍለው ዝኸይድ ልክዕ ከምዚ ናይ ዛላ ዝበሃል ናይ ኣብ ጎቦ ዝስራሕ ማለት እዩ ልክዕ ከምኡ ማለት እዩ ካናል እናፈጠረ እዩ ዝኸይድ ማርኬት ስለዚ ንሕና ነቲ ሓንቲ ምስ ሓለፋ ኔክስት ነቲ ኔክስት ምስ ሓለፋ ኔክስት እናበለ እዩ ዝኸይድ ስለዚ ኣብዚ ናና ሰፖርት ከዓ ክስእል ኢና እዚ እንድሕር ርኢናዮ ብጣዕሚ ኣገዳሲ ዝኾነ ክልተ ፖይንት ወይ ድማ ክልተ ኤርያ ሕጂ ዋጋ ናይቲ ካረንሲ በፂሕዎ ዝነበረ እዚኦም ኮኔክት እንድሕር ጌርናዮም ከዓ ንሕና ብጣዕሚ ኣገዳሲ ዝኾነ ሰፖርት ረኺብና ኣለና ስለዚ ካብ ሰፖርት እዚ ከዓ ማርኬት ላዕሊ ይምለስ ኣሎ ማለት እዩ ካልእ እውን ኣብዚ እንድሕር ርኢናዮ ነዚ እንድሕር ታች ጌርናዮ ከዓ ርኣዩ እዚ ዘሎ ካብ ክልተን ካብኡ ንላዕልን ኢልና ነርና ኣብዚ ዘሎ ታች ርኢናዮ ብጣዕሚ ቀያሕ ዝኾነ ሰፖርት ነይሩ ቅድም ብሬክ ገይሩ ግን ድሓር እንታይ ተቐይሩ ሬዚስታንስ ተቐይሩ ማለት እዩ ስለዚ ማርኬት እዚ ከዓ ኦል ደ ወይ ታሕቲ ፍሎው ይገብር ስለዚ ብዓይንና ከምዚ ጌርና ፕራክቲስ ብምግባር ሰፖርት ሬዚስታንስ ክንፈልጦ ንኽእል ንቀበሉ ዘለና ሰፖርት ሬዚስታንስ ትረንድ ላይን ከይፈለጥና ኣብ ማርኬት ክንኣቱ የብልና ምክንያቱ ሰፖርት ሬዚስታንስ
هامي تقاطع زي ما وصلنا ماركت بايرز سيلرز ወይ ድማ ዝኾነ ሓይሊ ዘይብሉን ኣብ መንጎ ይኸውን እዩ ባላንስ ይኸውን ማለት ስለዚ ኣበና እዩ ዘሎ ንክንፈልጥ ሳፖርት ሬዚስታንስ ከምኡውን ትረንድ ላይን ካብቶም ቀንዲ ኣገደስቲ ቱልስ ኣብዚ ቢዝነስ እዮም እዚኦም እንድሕር ዘይፈሊጥና we have to practice again and again ቅድሚ ናብ ላይቭ ትሬዲንግ ንሕናፍና ማለት እዩ ስለምክትታልኩም ብጣዕሚ የመስግን ሼር ኮመንት ከምኡውን ሳብስክራይብ ንግበራ እዚኣ ቻነል ቀፃሊ ሕፅር ዝበለ ከምዚ ናይ ፎሬክስ ሓበሬታ ክበኩሜ ሰሰናይ ንኩልና see you tomorrow bye for now